ሰላም ዝኸበርኩም ተኸታተልትና፣ ከመይ ትውዕሉ? እምበኣርከስ ናይ ሰዓት እዚ ዜናታትን መግለጺታትን ሒዘ መጺአኩም ኣለኹ። መጀመርታ ግን ኣርእስታቱ። ጠቕላላ ቆንስል ኤምባሲ ሃገር ኤርትራ ኣብ ኣንጎላ ኣቶ ደሳለ ተኽለኣብ ብርሃነ ወረቐት ስርሑ ንሚኒስትሪ ጉዳያት ወጻኢ እታ ሃገር ኣምባሳደር ተተ ኣንቶኒዮ ኣረኪቡ። ሞዴሊስት ትኒት ሚካኤል ወይዘሪት ኤርትራ ካናዳ ዝብል ውድድር ኣብ ኤድመንተን ንፈለማ ግዜ ከተካይድ ኣብ ምሽብሻብ ትርከብ ከም ዘላ ተገሊጹ። ሓድሽን እዋናውን መግለጺ ብናሽናል ኤር ኢንተረስት ዝወጸ። ኣቓልቦ ዓለም ዝሰሓበ ክርክር ዶብ ኣፍሪቃን እስራኤልን ካልኦትን ዝብሉ ዜናታት ሒዝና መጺናኩም ኣለና። ሰናይ ምክትታል። ብናሽናል ኤር ኢንተረስት ዝወጸ መግለጺ ብዛዕባ ጋዜጠኛታት ወጻኢ ኣብ ውሽጢ ሃገራት እዮም ከከም ግብሮም ወይ ምስ መጋብሮምን ኣጀንድኦምን ዝሳነ ኩርናዕ መሪጾም ስኢሎም እንተኸይዶም ከምጽዎ ዝኽእሉ ጣጣታት። እረ 20 ክሳብ 30 ዓመታት ነዚ ክንላመዶ ኣይንኽእልን። ህዝባዊ ንቕሓት ብምብራኽ ጥራይ ክሰዓር እዩ ዘለዎ። ናይ ካልኦት መንግስታትን መጋበሪኦምን ዘይቅየር ባህርያት ከም ዘሎ ክንርዳእ ይግባእ። ከምዚ ምስ ንገብር ንሓደ ዓሽ ብዛዕባ ዓድና ጽቡቕ ተዛሪብካ፣ ነቲ ካልእ ድማ ኤህ ዓድና ሕማቑ ስኢሉ ኣጸሊምዋ ክንብል ክንነብር ኢና። ሓደ ጋዜጠኛ ሞራላዊ ሓላፍነት ተሰሚዕዎ ንኣድማሳዊ ሓቅታትን ሕጋዊ መሰረቱን ምርኩስ ገይሩ እንተሰርሐ ንርእሲኡን ንኽብሪ ሞያኡን ክብል እዩ፣ ወይ እውን ንፖሊሲታትን ስትራቴጂን ወይ ረብሓታት ገዛእ ሕብረተሰቡን መንግስቱን እንተሰርሐ እዚ እውን ካልእ ትርጉም ኣይወሃቦን እዩ። ተረዲእካዮ ትሓልፍ። ካብኡ ሓሊፉ ንኸብዱ ወይ ፍሉይ ረብሓታቱ ክብል መጋበርያ ዝቐረቡን ዝረሓቑን ተጻያቲ ኮይኑ ኣብ ዓለም ጋዜጠኝነት ክምንዝር እየ እንተበለ ታወት ኮይንና ኢና ነድሕና። ስለዚ ኣብ ኤርትራ ዝኣተው ጋዜጠኝነት መግትኢ ወይ መውረርያ ይግበረሎም። ዘይኮነ እቲ ሕላገት ሓሳብና ክኸውን ዘለዎ ይእተዉ። ንቓሕ ዝበሎም ከኣ ይሰኣሉ። ንሓብኦ ወይ ዘሰክፈና ክፉእ ነገር የብልናን። ኩሉ ንስለ ድሕነት ሃገርን ህዝብን ዝገበርናዮ እንተኾነ ተዓሚጽና ዝበኸርናዮ ቅጭጭ ኣይብለናን እዩ። ሳላ ህዝባዊ ንቕሓት መቸም ንሓፋሽ ከምዚ ሩስያዊ ጋዜጠኛ መደበር ከይዱ ዝበሎ ራእዩ ኣብ ኤርትራ ህጻናት ኣብ ግዱድ ሽቕለት ኢሉ ዝጸወዮ ዝኣምኖስ ይትረፍ ጽባሕ ዘኽብሮ እውን እንተረኺቡ ክርያ እዩ። ዝመረጾ ኩርናዕ ክፍኣት ነብሱን ሞይኡን ጥራይ ኣዋሪዱ ዝወጽእ። ኣብ ኤርትራ ኣይኮነን ኣብታ ብእሳት ቦምባታት ሃገራት ምዕራብ ትልብለብ ዘላ ፍልስጤም እውን እንተኾነ ዝሰኣል ዋህ ዘበለት ጽብቕቲ ዕምባባ ጽጌረዳ ኣይትስእንን ኢኻ። እንድሕር ከም ጋዜጠኛ ጽቡቕ መጋብር ሃልዩካ ማለት እዩ። ጠቕላሊ ቆንስል ኤምባሲ ሃገር ኤርትራ ኣብ ኣንጎላ ወረቐት ስርሑ ንሚኒስትሪ ጉዳያት ወጻኢ እታ ሃገር ኣረኪቡ። ጠቕላሊ ቆንስል ኤምባሲ ሃገር ኤርትራ ኣብ ኣንጎላ ኣቶ ደሳለ ተኽለኣብ ብርሃነ ወረቐት ስርሑ ንሚኒስትሪ ጉዳያት ወጻኢ እታ ሃገር ኣምባሳደር ተተ ኣንቶኒዮ ኣረኪቡ። መሰረት ጋዜጣዊ መግለጺ ሚኒስትሪ ጉዳያት ወጻኢ ሪፓብሊክ ኣንጎላ፣ ጠቕላሊ ቆንስል ኤምባሲ ሃገር ኤርትራ ኣብ ኣንጎላ ኣቶ ደሳለ ተኽለኣብ ብ26 ለካቲት 2024 ወረቐት ስርሑ ንሚኒስትሪ ጉዳያት ወጻኢ እታ ሃገር ኣምባሳደር ተተ ከም ዘረከበ ተገሊጹ። ኣቶ ደሳለ ተኽለኣብ ኣብ ርክቡ መንግስቱ ምስ ህዝብን መንግስትን ኣንጎላ ኣብ ሓባራዊ ምትሕግጋዝ ዘተኮረ፣ ብፍላይ ድማ ኣብ ቁጠባውን ንግዳውን ጽላታት ብዝያዳ ንምሕያል ዘለዋ ሰናይ ድሌት ገሊጹ። ብወገን ሚኒስተር ተተ እውን ኣብ ተመሳሳሊ ዛዕባ ሃገሩ ዘለዋ ተገዳስነት ገሊጹ። ክልቲኦም ወገናት ኤርትራን ኣንጎላን ብደረጃ ላዕለዎት ሰበ ስልጣን ሓድሕድ ብምብጽጻሕ ከካይዳን ንክልቲአን ሃገራት ኣብ ዘገድሱ ዛዕባታት ኣብ ስምምዕ ክበጽሓ ከም ዘለወንን እውን ብሓባር ዘትዮምሉ ኣለዉ። መሰረት ካብ መግለጺ ሚኒስትሪ ጉዳያት ወጻኢ ኣንጎላ ዝተረኸበ ሓበሬታ፣ ኣብ ዝተፈላለዩ ንግዳዊ ወፍርታት ዝሳተፉ ኣስታት 3000 ኤርትራውያን ኣብታ ሃገር ከም ዝነብሩ ይፍለጥ። መንግስታት ኤርትራን ኣንጎላን ድማ ብፍላይ ንጉዳይ ሓድሕድ ሃገራት መእተዊ ቪዛ ኮነ ነባርነት ዝምልከት ካብዚ ዘሎ ዋጋ ዝተመሓየሸ ኮይኑ ክቐርብ ኣፈናዊ ይኹን ነባሪ ስምምዓት ክገብራ ድሌት ኤርትራውያን ተቐማጦ ኣንጎላ እዩ። ካብ ዜና ዲፕሎማሲ ከይወጸና ብተመሳሳሊ ትማሊ 28 ለካቲት 2024 ኣብ ሰዓታት ቅድሚ ቀትሪ ፈጻሚ ጉዳያት ኤምባሲ ኤርትራ ኣብ ኢትዮጵያን ቀዋሚ ወኪል መንግስቲ ኤርትራ ኣብ ኣፍሪቃዊ ሕብረትን ቁጠባዊ ኮሚሽን ሕቡራት ሃገራትን ኣፍሪቃን ኣቶ ቢንያም በርሀ ንፈጻሚ ጸሓፊ ቁጠባዊ ኮሚሽን ሃገራት ኣፍሪቃ ACA ኣቶ ካል ቨርጌተ ኣብ ቤት ጽሕፈቱ ረኺቡ ኣዘራሪቡ። ዛዕባ እቲ ዘተ ንዞባዊ ንግዲ፣ ቱሪዝም፣ ተተካኢ ጸዓት ከምኡውን ባሕራዊ ቁጠባ ማእከል ዝገበረ ኮይኑ፣ ኤርትራ ምስቲ ኣህጉራዊ ትካል ዘለዋ ዝምድና ንምትርናዕ ዝዓለመ ምዃኑ ወግዓዊ መርበብ ቁጠባዊ ኮሚሽን ሕቡራት ሃገራት ኣፍሪቃ የብርህ። ኣብቲ ኣጋጣሚ ብወገን ኤምባሲ ኤርትራ ኣብ ኣዲስ ኣበባ ኣቶ ሱሌማን ኣሕመድ እውን ተሳቲፉ ነይሩ። ኣቓልቦ ዓለም ስሒቡ ዘሎ ክርክር ዶብ ኣፍሪቃን እስራኤልን። ኣብ ዝሓለፈ ሳምንታት እስራኤል ብኽሲ ዶብ ኣፍሪቃ ብዛዕባ ኲናት ቃዛ ኣብ ልዕሊ ሰላማውያን ፍልስጤማውያን ዝወርድ ዘሎ መቕዘፍቲ ኣብ ዘሄግ ናብ ዝርከብ ኣህጉራዊ ቤት ፍርዲ ገበን ተጸዊዓ ቀሪባ ነይራ። እቲ መጋባእያ ኣብ ልዕሊ እስራኤል ዘሕለፎ ውሳኔ፣ እስራኤል ነቲ ውግእ ከተቋርጽ ዝእዝዝ ኣይነበረን። ይኹን እምበር፣ ነቲ ደቡብ ኣፍሪቃ ዘቕረበቶ ክሲ ክነጽጎ እየ ዝብል ሓሳብ ብዓብላሊ ብማዕከናት ዜና ከቃላሕ ቀንዩ ነይሩ። እቲ ቤት ፍርዲ ነቲ ክሲ ተቐቢሉ ውሳኔ ምሕላፍ እምበኣር፣ ብሓያሎ ወገናት ከም ታሪኻዊ ተባሂሉ ይሕሰብ ኣሎ። ብፍላይ ኣብ ማእከላይ ምብራቕ ዘሎ ምስ ጉዳይ ፍልስጤማውያን ዝደናገጽ ማሕበረሰብ ነቲ ውሳኔ ብኣድናቖት ከም ዝተዓዘቦ ተራእዩ ኣሎ። እስራኤል ብዝከኣላ ዓቕሚ ጃምላዊ ህልቂት ከይትፍጽም ዘዘኻኽር ሓደ ካብ ትሕዝቶ ናይቲ ውሳኔ ክኸውን እንከሎ፣ ከም ካልኣይ ዝቐረበ ከኣ ናብ ግዝኣት ቃዛ ረድኤት ብቕልጡፍ ብዘይ ዕንቅፋት ክኣቱ ዝእዝዝ ውሳኔ እዩ ነይሩ። እዚ ውሳኔ እዚ ክልቲኣን ሃገራት ማለት ደቡብ ኣፍሪቃን እስራኤልን ከም ዝተጸበየኦ እኳ እንተዘይነበረ፣ ድሕሪ እቲ ውሳኔ ዝተሰምዐ መረረ ኣይነበረን። እስራኤል እቲ ክሲ ከም ዘለዎ ክጓሓፍን ደቡብ ኣፍሪቃ ኣብቲ ጉዳይ ዘእቱ ምኽንያት ከም ዘይብላን እያ ተሟጊታ። ደቡብ ኣፍሪቃ ብወገና ስለቶም ባዕላቶም ክማገቱ ዘይከኣሉን ኣብ ናይ ውግእ ጸበባ ዝርከቡን ፍልስጤማውያን ኮይና ክሲ ናይ ምቕራብ መሰል ከም ዘለዋ መልሲ ሂባ። እቲ ቤት ፍርዲ እስራኤል ብዝከኣል መጠን ጃምላዊ ህልቂት ከይትፍጽምን ረድኤትን ከይትዓግትን ምእዛዙ ጥራይ ተኽእሎታት ጃምላዊ ህልቂትን ረድኤት ምዕጋት ክህሉ ከም ዝኽእል ከም ዝተኣመነ ዘመላኽት ምዃኑ ወሃብቲ ርእይቶ ክገልጹ ተሰሚዖም። እቲ ውሳኔ ፈተውቲ እስራኤል ዝኾናን ኣብዚ እዋን ሓገዛት ክምጥዋ ዝረኣያ ዘለዋን ሃገራት እውን ዝትንክፍ ክኸውን ይኽእል እዩ። ደቡብ ኣፍሪቃ ዘቕረበቶ ክስታት እስራኤል ኣብ ቃዛ ጃምላዊ ህልቂት ትፍጽም ከም ዘላ፣ ህልቂት ከይፍጸም ናይ ምክልኻል ስጉምቲ ዘይወሰዳ፣ ንህልቂት ዘለዓዓሉ ጎስጓሳት ከይካየድ ዘይምኽልካላ፣ ኣብ 1948 ዝተኸተመ ውዕል ምክልኻል ጃምላዊ ህልቂት ትግህስ ከም ዘላ ዘጠቓልል እዩ። እቲ ንጉዳያት እናወንዘፈ ንሓያሎ ዓመታት ብቆጸራታት ክጓዓዝ ዝረአ ኣህጉራዊ ፍርዲ ክብን ከኣ ዳርጋ ልሙድ ብዘይኮነ ኣተሓሕዛ ክበሃል ዝከኣል፣ ንህጹጽነት እቲ ኣብ ማእከላይ ምብራቕ ዘሎ ኩነታት ኣብ ግምት ብምእታው ኣብ ዝቐልጠፈ ግዜ ነቲ ጉዳይ ክርኢ ተበጊሱ። እቲ ቤት ፍርዲ ብቐዳምነት ነቲ ጉዳይ ኣብ ትሕቲ ስልጣኑ ክሪኦ መሰል ኣለዎ ድዩ ዝብል እዩ ነይሩ። መሰረት ውዕል ምክልኻል ጃምላዊ ህልቂት ሕቡራት ሃገራት፣ ደቡብ ኣፍሪቃ ከሳሲት ኮይና ክትቀርብ ዘኽእላ ኣከራኻሪ ነጥብታት ከም ዘሎ ብምእማን ግዳ ነቲ ክሲ ተቐቢልዎ። ድሕሪ እቲ ውሳኔ እውን እስራኤል ቤት ፍርዲ ዘሕለፎ ብይን ኣብ ተግባር ኣውዒላቶን ኣየውዓለቶን ዘረጋግጽ ምስክርነት ኣብ ውሽጢ ወርሒ ከተቕርብ ተኣዚዛ ኣላ። ግና እቲ ቤት ፍርዲ ውሳኔታቱ ክትግብር ዘገድደሉ ስልጣን የብሉን። ትእዛዛቱ እናተጣሕሰ እንተ ደኣ ቀጺሉ፣ እቲ ጉዳይ ናብ ባይቶ ጸጥታ ሕቡራት ሃገራት የሕልፎ። ደቡብ ኣፍሪቃ ኣብ ዘቕረበቶ ክሲ ንባዕሉ ዘይነጸረ ነገራት ከም ዝነበሮ ገለ ወገናት ይገልጹ እዮም። ኣብቲ ብ7 ጥቅምቲ ካብ ቃዛ ናብ እስራኤል ዝወረረ ሰራዊት ሓማስ ኣብ ልዕሊ ሰላማውያን ሰባት ዘውረዶ መቕሰፍቲ፣ እስራኤል ንርእሳ ክትከላኸል ከም ዘበጋገሳ ዘመላኽት ነጥቢ የብሉን። ብኸምዚ ኩነታት ዝውላዕ ኲናት ሰላማዊ ሰብ ከይተለከመ ዝካየደሉ ናይ ውግእ ሕጊ ከም ዘየለ ኩሉ ዝግምቶ እዩ። ሚዛናዊ ዝበሃል መጠነ ሞት ሰላማውያን ክንዲ ዝኣክል እዩ ዝበሃል ኣሃዝ ዝህብ ሕጊ እውን የለን። ወተሃደራዊ ዓቕሚ እስራኤል ምዕቡል ብምዃኑ ግና እንተ ደኣ ሃልዩ፣ ብዝከኣል መጠን ሰላማውያን ሰባት ከይለከመት ብጸቢብ ብልሒ ኲናት ከተካይድ ትኽእል ኢልካ ምሕታታ ይከኣል ይኸውን። እዚ ኮይኑ እቲ ካብ ክልቲኡ ወገን በዚ ኲናት ዝጠፍአ ህዝቢ ክነጻጸር እንከሎ፣ ፍልስጤማውያን ዝህብዎ ጸብጻብ ኣዝዩ ብዙሕ እዩ። ክሳዕ እቲ ፍርዲ ዝተዋህበሉ እዋን ጥራይ ኣስታት 25,000 ምዉታትን 65,000 ቁሱላት ፍልስጤማውያን ነይሮም። እቲ ቤት ፍርዲ እውን ነዚ ኣጸቢቑ ኣብ ግምት ምስ ኣእተወ እዩ፣ እስራኤል ብዘለዋ ዓቕሚ ጃምላዊ ህልቂት ከይፍጸም ክትከላኸል ከም ዘለዋ ዝኣዘዘ። ስኒት ሚካኤል ክዕወት ኣይተጸበኹን ግን ተዓዊተ ክትብል ተዛሪባ። ስኒት ሚካኤል ተጻዋቲት ኩዕሶ እግሪ፣ ተዋሳኢት፣ ኣላይት መድረኽን ሞዴልን እያ። ኣብ ኤርትራ እንከላ ኣብ ውድድር ቁንጅና ዝሳተፋ ደቂ ኣንስትዮ ቁመት ክህልወን ኣለዎ ዝብል ርድኢት ስለ ዝነበራ፣ ነቲ ዝነበራ ባህጊ ኣወንዚፋቶ እያ ነይራ። ነቲ መድረኽ ናይ ምምራሕን ምእላይን ዓቕማ ግን ብተዋስኦን ድራማን ኣቢላ ከተዕብዮ ብምሕላን፣ ብመምህርን ደራስን ስዒድ ሳልሕ ኣብ ድርሰትን ድራማን ኣተኲሩ ዝተዋህበ ትምህርቲ ተሳተፈት። እዚ ድማ ንድሌታ ዓቢ መንጠሪ ባይታ ስለ ዝኾነ ኣብ ሓያሎ ሓጸርትን ነዋሕትን ፊልምታት ተዋሲኣ። ኣብ ሓንቲ ንናብራ ሱዳን እተንጸባርቕ ካብ ሄር ትብል ፊልም ከኣ ከም ቀንዲ ባህሪ ኮይና ሰርሐት። ብዝተፈላለየ ቋንቋታት ንዝተደርፈ ደርፍታት ኣብ ዘንጸባርቕ ክሊፕ እውን ተዋስአት። ከምዚ ኢላ እንከላ ከኣ ኣብ ሱዳን ነቲ ናይ ሞዴሊንግ ባህግታታ ዘክየድ ኣጋጣሚ ተፈጥረ። ናብ ሱዳን ተሰዲዳ ዘምርሐት ስኒት ነቲ ናይ ሱዳን ጸንሖታ ምቁር ቃንዛ ክትብል እያ ትገልጾ። ኣብቲ ፈለማ ናይ ቋንቋ ሕጽረት ስለ ዝነበራ ከቢድዋ እዩ ነይሩ። ድሓር ግን ነቲ ጸገም ከከም ኣመጻጽኣኡ ክገጥሞ ኣለኒ ብምባል ስራሕ ጀሚራ። እዚ ድማ ዝተፈላለዩ ዕድላት ከም ዝኸፈተላን ነቲ ፈጺማ ዘይትኽእሎ ዝነበረት ቋንቋ ዓረብ ክትመልኽ ከም ዝኸኣለትን ብዓቢኡ ድማ ሱዳን ምስቲ እትፈትዎ ሞያ ንኽትጋጠም ድልድል ከም ዝኾነታን ትገልጽ። ድሕሪ እዚ ንካናዳ ኣምሪሓ። ይኹን እምበር ገና ኣብ 4 ወርሓ ዓለምና ብሕማም ኮቪድ ኣብ ምሉእ ዕጽዋ ኣተወት። ስኒት ከኣ ገና ዓድን ኣነባብራን ሃገረ ካናዳ ከይፈለጠት ነቲ ብማንዛ ዝካየድ ዕድላት ክትፍትሽ ጀመረት። ብዛዕባ ሞደሊንግ ኣንፈት ስለ ዝረኸበት ከኣ ኣብ ካናዳ ነዊሕ ንዝተቐመጠ ኣዝማዳ ንስኽን ነዋሕትን ጽቡቓትን ኢኽን እሞ ስለምንታይ ዘይትወዳደራ ክትብል ሓተተተን። ንሳተን ግን ስድራ ቤተን ከም ዘይቅበልዎ ብምግላጽ እዚ ንዓና ዝኸውን ኣይኮነን ብምባል ነቲ ሓሳብ ኣዋደቕኦ። ስኒት ግን ስለምንታይ ከ ነዚ ሓሳብ ዘይስዕሮ፣ ነተን ንዓና ዝኸውን ኣይኮናን ዝበላና ኣሕዋት ክንገብሮ ከም እንኽእል ከርእየና ኣለንን ብምባል ባዕላ ክትሳተፍ ወሰነት። ካብ ሱዳን ኣትሒዘ ሚስ ዩኒቨርስን ሚስ ወርልድን እከታተል ነይረ። ንኽወዳደር ዘይኮንኩ ግን ደስ ስለ ዝብለኒ እየ። ኣብኡ ብዙሕ ግዜ ናይ ኢትዮጵያ ባንዴራ ክርኢ እንከለኹ እዋእ ኤርትራውያንሲ ስለምንታይ ኢና ዘይንወዳደር? ኣሓተይ ኣበይ ኣለዋ ይብል ነይረ። ስለዚ ነቲ ንዓና ኣይከውንን እዩ ዝብል ኣሉታዊ ኣተሓሳስባ ንኽብድህ እምበር ንኽዕወት ኣይጀመርክዎን ትብል። ሞዴሊንግ ምስ ፓጀንት ጽባቐ ፍልልይ ኣለዎ። ፓጀንት ናትካ ዕላማን መንነትን ንምርኣይ ክኸውን እንከሎ፣ ሞዴሊንግ ግን ኣብ ራንወይ ዝተሓጽረ ኮይኑ ናይቶም ዲዛይነራት ወይ ኣዳለውቲ ሓሳብ ንምንጽብራቕ ንምርኣይን ዝዳሎ እዩ ክትብል ኣብ ክልቲኡ ዘሎ ፍልልይ ተብርህ። በዚ ድማ ዋላ እኳ ኣዝያ ቆማት ኣይትኹን ሓንቲ ካብተን ብቑዓት ደቂ ኣንስትዮ ብምዃን ተሳቲፋስ ኣብ ዓወት በጺሓ። ዕላምኡ ንሓይሊ ውሽጥኻ ዝፍትሽን ዓቕምኻ ዝምርምርን ብምንባሩ ንሳ እውን ንምስታፍ እምበር ንምዕዋት ስለ ዘይሓለነት ከይተጨነቐት እያ ውድድራ ተካይድ ነይራ። ከም ተዓዋቲት ሚስ ኣልበርታ ወርልድ 2022 ስማ ክርቋሕ ምስ ጀመረ ድማ ኣብ መንጎ ሕልምን ጋህድን ዘሎ ነገር ኮይንዋ ከም ዝተዓነደት ተዘክሮኣ ተካፍል። ኩሉ ግዜ ሓደ ሕልምን ህንጡይነትን ምስ ዝህልወና ንሕልምና ብዝኾነ ኣጋጣሚ ንኣትዎ ኢና። ግን ምስ ረኸብናዮ ንዕኡ ክንዕቅቦ ዘሎ መስርሕ ይብርትዕ። ድሕሪኡ ድማ ዓቲበ ክሰርሕ ኣለኒ ኢለ ኣሰልጣኒ ብምቑጻር ክመሃርን ክዳሎን ጀሚረ። ከም ውፅኢቱ ድማ ኣብ ቀፂላ ዝተወዳደርኮ ሚስ ወርልድ ካናዳ 2022 ሓምሸይቲ ተርታ ሒዛ ወፅአ ትብል። ሚስ ቱሪዝም ወርልድ ካናዳ ኣልበርታ፣ ሚስ ቱሪዝም ካናዳ ቀዳመይቲ ጎያይት፣ ከምኡውን ሚስ ኤርትሪያ ቱሪዝም ወርልድ 2023 ገለ ካብቲ ዝተዓወታትሉ ውድድራት እዩ። እዚ ድማ ኣብ ኣህጉራዊ ውድድር ንኽሳተፍን ምስ ፈረንሳዊ ትካል ክትወዓልን ዕድል ከፊቱላ። እቲ "እዚ ንዓና ዝኸውን ኣይኮነን" ዝብል ኣተሓሳስባ ንምስማር ዝብል ሃቐንኣ ንኸተተግብር እውን ናብ ዝተፈላለዩ ሓደስቲ ጸለምቲ ስደተኛታት ደቂ ኣንስትዮ ቋንቋ ዝመሃራሉ መነኖይት ሰንተር ብምኻድ ኣብ ሕልመን ተስፋ ክቆርጻ ከም ዘይብለን፣ እቲ ንዓና ኣይከውንን እዩ ዝብል ኣተሓሳስባ ክደርተን ከም ዘይብሉን ኣብ ምትባዕ ክትነጥፍ ጀመረት። ሚሸል ዳይሬክተር ዋና ቱሪዝም ካናዳ እውን ነቲ ተሳትፎ ኤርትራውያን ኣብታ ዓውዲ ንምድንፋዕ ትወስዶ ዘላ ንምድጋፍን ነተን ሰለስተ ዕዉታት ከካብ ዘለዎ ከተማ ናብ ቶሮንቶ ኣብ ዝመጻሉ ሙሉእ ናይ ኣየር ቲኬት ወጻኢታታት ክሽፈን እያ። ሕልማ ሰሚሩ ንኤርትራ ወኪላ ምውዳራ እኳ እንተተሓጎሰት፣ ብዓቕመይ ንኻልኦት ኤርትራውያን ደቂ ኣንስትዮ እዚ ባይታ ንምንጻፍ እንታይ ክገብር ኣለኒ ብምባል ምስ ኣብ ከተማ ኤድመንተን ዝርከቡ ማሕበር መንእሰያት ብምትሕባር ወይዘርት ኤርትራ ካናዳ ወይ ሚስ ኤርትራያን ካናዳ ዝብል ውድድር ኣብ ኤድመንተን ንፈለማ ግዜ ከተካይድ ኣብ ምሽብሻብ ትርከብ ኣላ። እዚ ድማ ነቲ ብሕፍረትን ሕፅረት ቋንቋን ተደሪተን ሕልመን ከግህዳ ዕድል ዘይረኸባ ኤርትራውያን ወይዘራዝር ኣብ ኣፍ ደገ ዝኸፍት እዩ። እቲ ምዝገባ ክሳብ ዕለት 1 መጋቢት 2024 ክፉት ኮይኑ ክጸንሕ እዩ። ንኹለን ድሌት ዘለወን ደቂ ኣንስትዮ ድማ ኣብ ሚስ ኤርትራያን ካናዳ ንኽምዝገባን ክወዳደራን ትጽውዕ። ከም ኤርትራውያን መጠን ህይወት ጽቡቕ ጌራ ምሄራትና ዝሓለፍና ሰባት ኢና። ተመክሮና ድማ ነቲ ዝሕተት ሕቶታት ብቐሊሉ ክንምልሶ ይሕግዘና እዩ። ብዓብዩ ድማ ሕጂ ብቋንቋን ስለ ዝካየድ ጸቕጢ ኣይግበረለንን እዩ ብምባል እንድሕር ሓሊፈን ኣብ ኣህጉራዊ ደረጃ ድማ ብሓገዝ ተርጎምቲ ክወዳደራ ከም ዝኽእላ ትገልጽ። እዚ ድማ ነተን ኣኽቢደን ዝሪኦ ክገብርኦ ከም ዝኽእላ ዘእምንን ነቲ ማሕበረሰብ ድማ ኣብታ ዓውዲ ኣወንታዊ ኣረኣእያ ክህልዎ ዝሕግዝ ምዃኑን ትኣምን። እምበርከስ ዝኸበርኩም ተኸታተልትና ናይ ሰዓት እዚ ዜናዊ መሰናዶ ናብዚ ይፍጸም። ሓደሽቲ ዜናታት ንምክትታል ሰብስክራይብ፣ ሼር፣ ላይክ፣ ኮመንት ምግባር ኣይትርስዑ ኢኹም። ሰላም።